ናይ እግዚአብሔር ሰላም በክርስቶስ ኢየሱስ ንዓኻትኩም ይኹን ቅዱሳን ሎም ማዓቲ እንሪኣ ቓል ልትልቢታ ብዙሓት ላዓልያ ብፅሑፍ ብገለው ርኢኹም ትኾኑ ኢኹም ፀጋ ኣምላኽሲ ንሓጢኣት የተባብዕ ድዩ ኢንፋክት ብሰለስተ መገዲ ክምልሶ ሓጢኣት ደተባብዕ ፀጋ ሰሚዕና ንርኢና ናይ ንፈልጥ ኢና ንሕና ብገለ ኸራግብዎ ትርኢኻ ኸራግብዎ ማለት ከባዝሕዎ ባዕሎም ከምዚ መንፈስና ጥራይ ይድሓን እምበር ስጋና ከም ድልኦቱ ይገብር ዝብሉ ኣለው ንሓጢኣት የተባብዑ ኢንፋክት ንዕኦም ክምልስ ለ ኮንኩ ነቶም የዋሃት ግን ከረዳእኩም ይሁዳ 1:8-9 እንታይ ኢሉ ክዛረብ ከሎ ንሓጢኣት ንፀጋ ኣምላኽ ናብ ሓጢኣት ወይ ፀጋ ኣምላኽ ናብ ርክሰ ዝልውጥዎ ኣለው እዚኦም ክዛረብ ከሎ ኖስቲክስ ይበሃሉ ወይ ኖስቲዝም ንብሎም ኣብ መፅሓፍ ቅዱስ ዘሎ ስሕተት ትምህርቲ ኣብ ክልተ ጥራይ ድምቀል እሱ ክንመፀና ካብቲ ሓደ ኣየና እዩ የሱስ ክርስቶስ ስጋስ ርኩስ እዩ ስጋ ርኩስ ስለዝኾነ መንፈስ ጥራይ ቀደስ እምበር ከም ድሌት ሓጢኣት ክትገብር ትኽእል ኢኻ ዝብል ትምህርቲ ነይሩ ኖስቲዝም ኖስቲክስ ናይ ስሕተት ትምህርቲ እዩ እዚ ኣብ መጀመርያ 9 ዝነበረ ምህሮ ኣምፂኻ ካብ ናይ ኣሜሪካን ከል ቲችንግ ተርጉምካ ነዚ ኣብ ዘበና ፀጋ ዝምህሩ ፍላይ ገለገለ ሰባት ኣፀጊዕካ ምጥቃን ካሕትተካ ይፅባሕ ድብሎ ደለኹ ግን ሕጂ ሮሜ 6:14-18 እዩ ዝብል ዘሎ ትሕቲ ፀጋ እምበር ትሕቲ ሕጊ ስለ ዘይኮንኩም ሓጢኣት ኣይመልከኩምን እዩ ስለዚ ሓደ ሰብ ትሕቲ ፀጋ ተዳ ኮይኑ ወይ ፀጋ እንድሕርዳ ኢሉ ተደጋጋሚ ሂወቱ ሓጢኣት ኣይመልኮን እዩ ዝብል ዘሎ እምበር ሓጢኣት ይገብሩ ኣይኮነ ዝብል ዘሎ ኣስተውዕሉ ኣብዚኣ ሓደ ግዜ ኮ ሊተራሊ ኖርማሊ መፅናዕቲ ተኸይዱ እዩ እቶም ፀጋ ኢሎም ሰብኩን እቶም ከዓ ወይልኻ ኢሎም ሰብኩን ኣብ ሂወት ተራእዩ መፅናዕቲ ናይ ገዛ ርእሲ ዛልቲ ሓደ ግዜ ወፂ ነይሩ እዩ ስለዚ ትነሱ ወቅብ ፀጋ ዝሰብኽን ሕጊ ዝሰብኽን ኣብ ከቶም ኡ ተተራእዩ ሪዛልት ንግደፎ ንዕኡ ደልያ ዘለኹ ግን ማርክ እዚኣ እያ ሌስን ቲቶስ 2:11-13 ፀጋ ኣምላኽ ተገሊፁ ንኩሉ ምድሓና ምፅዮ ፀጋ ኣምላኽ ምድሓና ምፅዮ ኣብዛ ዓለም እዚኣ ኢልካ ግፍዕን ዓለማዊ ትምኒትን ክሒድና ብፅድቅን በምልኾን ክንነብር ይምህረና ኣሎ እዚ ፀጋ እዚ ኣድሕንና ጥራይ ኣይኮነን እንታይ ዳ እዩ ካብ ግፍዕን ካብ ዓለማዊ ትምኒትን ካብ ክፋእና ኣምላኽ ካብ ዝሕዝን ክንረሕቕ ከዓ ምሂርና ጥራይ ኣይኮነን ኣብ ኣቲቶስ 2:14 ክርስቶስ የሱስ ገዛእ ገንዘቡ ዝኾኑ ህዝቢ ክዳር ርእሱ በጃ ብዙሓት የሕለፈ ኦ እዚ ፀጋ ዝታይ ካብለካ ናይ ክርስቶስ ጥራይ ክትከውን እዩ ዝገብረካ እንታይ ማለት ፀጋ ኣምላኽ ስለዚ ፍቕሪ ኣምላኽ ብመጠን ዝነገርናዮን ሰብ ምሕረት ኣምላኽ ብመጠን ዝነገርናዮን ሰብ ናይ ኣምላኽ ክኸውን ይገብሮ እምበር ንሓጢኣት የተባውዖን እዩ ከምዚ ማለት እዩ ብዙሕ ከም ተፈቕረ ብኣምላኽ ብዙሕ ከም ተቐረበ ብኣምላኽ ብዙሕ ከም ተገብረሉ ብኣምላኽ ምንጋርሲ ሞር ንኣምላኽ ከፍቅሮ ይገብር እምበር ከም ድልየቱ ክኸይድ ኣይገብሮን እዩ ሓደ ካልእ እዚ ኣብ ዘመን ዝጥራይ ደይኮነ ኣብቲ ዘመን ጳውሎስ እውን ነይሩ እዩ ሮሜ 3:8 ክላእ ጳውሎስ ዳ ኢሎምካ ንሓጢኣት ተተባብዑ እ ከማን ጳውሎስ ስኢልካ ትምህርቱ ከምዚ እዩ ድብል ኢሎምካ ደይበሎ እንታይ ይብል ኢሎምሞ ጳውሎስ ሰናይ መታን ክመፃካስ ከም ድልየት ካባል ሓጢኣት ግበር እዩ ዝብል ኢሎም ተርጉሞሞ ነይናይ ንደቂ እስራኤል ሲ ዋላ ይዓምፁ ሲ ብዓንዲ ደመና ይመርሖም ነይሩ እዩ ምሕረት ኣምላኽ ይተፈለየቶም ተበለስ ኣሃ ከም ድልየትካ ማለት እዩ ኢሎም ተርጊሞሞ ነዚኦም ኢልካ ጳውሎስ ፍርዶም ክፀርዎ እዮም ኢልካ ስእልካ ኣይኮነን ማለት ክርስታይ ስከ ጌርካ ናይ ሰብ ስብከት ተርጉምካ ዘይበሎ ኢልካ ጠቂንካ ኣይተሓልፋን ኢኻ ትሕተተላ ኢኻ ንየዋህ ኣማኒ ግ እንታይ ይብል ኣለኹ ፀጋ ኣምላኽ ካብ ሓጢኣት ይሽፍነና ካብ ሓጢኣት የርሐቐና ብፅድቅን ብቅድስናን ክንመላለስ ይምህረና ድኣ እምበር ፀጋ ኣምላኽ ንሓጢኣት ኣያተባብዕን እዩ ፈሊጥካ ተዛረብ ኣይፈለጥካን ኣፍካ ክትሓትም ትፅቡቕ ውሳኒ እዩ ንትብሎ መረዳእታ ተደይብልካ ክትዛረብ ግን ካሕትተካ እዩ ብምድሪ ብሰብ ብሰማይ ብኣምላኽ ከምዝበሉ ደድሕረይ ፀጋ ይብል ኣለኹ ብልዕለይ ፀጋ ይምህር ኣለኹ ፀጋ ይሰብኽን ይስበኽን ኣለኹ ፀጋ ካብ ሓጢኣት የውፅኣኒ እዩ ሻሎም ኣገዳሲ ሓበሬታ ካብ ኬብሮን ዓለምለኻዊ ሃዋርያዊ ኣገልግሎት ሃዋርያ ሕነሽን ካብ ዕለት 1:5 ጀሚሩ ኣገደስቲ ኣርእስታትን ኣብ ኣመንቲ ዘሎ ሕቶታት ክምልስን ከምኡ ውን መልእኽትታት ኣብ ዩቱብ ክዘርግሕ ምዃኑ እናሓበርና ተኻፈልቲ ናይ ዝበረኸትኩም ክትኮኑ ኣብ ፖስትን ሕነሽም ኢትዮጵያ ኢልኩም
سابسكرايب كتقبرو كمون كل زلك أمن اختتات عبيزيو خلص حكم انتي دول كتوقو كتحنان حدد توسخي حبريتا تثبيت مزحاز خونا حدش مزقبات مرتي مزحف كبس كيرون عبز حالفة تجميرو قلو إلنا كمس حبرنا هجون كساب قلت إسران حموشتن ورهي حموشتك تسمح مخانو كنحبركم نفتو فلالي حاناتن أميون فلتأتك على الأملاخ زحزت ورحاوت متحيط برهان المركاب بالسعد تليفون وإيميل توقسونا.